እዚ ዝገርም ቦታማ ክትርእይዎ እኒአኩም ብእውነት ኢለኩም መንፈስኩም ይልሕደስ። ሰላም ሰላምተይ ኣይረሳዕኺ ኣብ መላእ ዓለም ትርከቡ ተኸታተልቲ ሄርዳኤል ቲዩብ ከመይ ኣኒኹም? ኣነ ሰላም እየ እግዚኣብሔር ይመስገን። ሎማዓንቲ ብሓዱሽ ቪድዮ መፂናኩም ኣለና ተኸታተሉና። ኣብዚ ካብ ገዛና ወፂና ላብ ቤንሳይም ኢና ንኸድ ኣለና ብቡስ ማለት እዩ። ካብ ቤንሳይም ምስ በፃሕና እንደገና ፍራንክፈርት ክንኸድ ኢና ማለት እዩ ባቡር ሒዝና። ኣብዚ እናተፀበና ኢና ዘለና ካብኡ መፂኣ ማለት እዩ ባቡርና ኣቲና ንኸድ ኣለና ፍራንክፈርት ድሕሪ 1 ሰዓት ንኣቲ ኢና። ኣብዚ ምስ በፃሕና ድሕሪ ናይ ነዊሕ ናይ 1 ሰዓት መንገዲ ናይ ሓበሻ ድንኳን ሓደ ነገራት ለድልዩና ክንገዝእ ኢና። ብእግርና ንእሽተይ መንገዲ ስለለላታ ምስ ደቀይ ኮይና በክ ነገበርና ንኸድ ኣለና ማለት እዩ። ኣብዚ ከምቲ ትርእይዎ ዘለኹም ደስ ኣይብል እዚ ቦታ? በስመ አብ ብጣዕሚ እዩ ዝገርም ነፃነት ዘለዎ ቦታ እዩ እዚ። ሓደ ነገር ናይ ሓበሻ መቼስ ንሓበሻ ምግቢ ኣይፍለይ ስለዚ ኢሉ ኢና ሓደ ነገራት ገዛዚእና ክንምለስ ኢና። ኣብዚ ገዛዚእና ምስ ተመለስና ምሳሕ ደልበለ እንታይ ንገብር ገለ ኢልና ማለት እዩ ንፅበይ ኣለና። ካብኡ ግን ምሳሕና ንብላ ኢልና ናብ እንዳ ምግቢ ኢና ክንኸድ ሓቢርኩምና ፅንሑ። ደቀይ እናተጫወታ ብጣዕሚ ደስ ይብልወን ዘሎ። እዚ ፍራንክፈርት ባንሆፍ እዩ። ብጣዕሚ እዩ ዓብይ ካብ ብዙሕ ዓድታት መዓት ኣጋይሽ እዮም ልመፁ ይኸዱ ይመፁ ማለት እዩ። ብጣዕሚ ዓብይ እና ልወስደኩም ቦታ ገራሚ ክትፈትዎ ኢኹም ኢንጆይ ግበርሉ። ሰብስክራይብ ዘይገበርኩም ሓደሽቲ ሰብስክራይብ ግበሩ። ኣብዚ ምሳሕና እናበላዕና ማለት እዩ። ምሳሕና ወዲእና እንደገና ባቡር ክንፅበይ ኢና ኣብዛ ዓዲ ማለት እዩ። ናብ ሓደ ቦታ ክትኸድ ከለኻ በቃ መዓት መንገድታት ኢኻ ትኸድ ቀሊል ኣይኮነይ። ካብ ሓደ ባቡር ናብ ሓደ ባቡር ካብ ሓደ ባስ ናብ ሓደ ባስ ከምኡ እናገበርካ ተበፂኻ ንጉሆ በፂኻ ድሓር ኣጋምሸት ኢኻ ትምለስና ምፅኣ ካለይ ቀሪ ፕላን ጌርካ ክትበፅሕ ትኽእል እኒአካ። እንተዘይኮይኑ ከምኒ ዓድና ቶሎ ምለስ እየ ኢልካ ልትምለሶ ነገር ኣይኮነይ። ስለዚ ኣብ 2 ሰሙን ሓደ ግዜ ወይ ኣብ ወርሒ ሓደ ግዜ ወፂና ክንርኢ ክንኽእል ኣለና። እዚ ፓልመን ፓርክ ይበሃል። ዝገርም ቦታ ተፈጥራዊ እዩ እና እናኣተና ኢና ነትኬት ን5 ኣቁሪፅና ንኣቲ ኣለና። ካሊእ ምንም ክፍሊት የብሉ መእተዊ ጥራሕ እዩ። ምግቢ ናይ ባዕልኩም ልስተይ ናይ ባዕልኩም ሒዝኩም ክትመፁ ትኽእሉ ኢኹም። ኣብ መጀመርያ ክንኣቲ ከለና ረኣይዎ ብጣዕሚ እዩ ዝገርም። ኣነ ከምዚ ዓይነት ቦታታት ብጣዕሚ እየ ዝፈቱ ከምዚ ኩሉ ግዜ ዝብለኩም ደጋጊመ ማለት እዩ። ደቀና ሒዝና ንውፃእ ናርእዮም ኣብዛ ዓዲ ኩሉ ግዜ ቤተሰብ የለ ጎረቤት የለ ዘመድ የለ ስለዝኾነ ብልተከኣለና መጠን ደቅና ሒዝናዮም ክንወፅእ ኢና ንኽእል። ስለዚ እስካትኩም ለ ከምዚ ዓይነት ቦታታት ከይድኩም ክትርእዩ ትኽእሉ ኢኹም። ብፍላይ ኣብ ፍራንክፈርት ከባቢ ዘለኹም ቀረባ እያ ለኣኹም ከይድኩም መንፈስኩም ኣሕዲስኩም ክትመፁ ትኽእሉ ኢኹም። በዚ ኣጋጣሚ ክነግረኩም ይደሊ ስለዝረኣኽዎ ናብቲ ቦታ ብጣዕሚ ስለዝፈተኽዎ ማለት እዩ። ሰላምካ እዩ ዝህበካ በስመ አብ ዝገርም ቦታ ማለት እዩ። ዝገርም መንፈስካ ተሓዲሱ እዩ ዝመፅእ። ኣብዚ ረኣይና ምስ ሓወልቲ በቃ ኣእምሮይስ ለሚዱ ተፈጥሮ ነገራት ናብ ምርኣይ ብንእሽተይ ነገር እየ ዝሕጎስ ዘለኹ ሎሚ ማለት እዩ። ንኩሉ ሰብ ሓጎሱ ሰላሙ ጥዕንኡ ክሕለይ ትምኒት ይገብር ማለት እየ ኣነ። እና ህፃናት እንታይ ድዩ ብጣዕሚ እዮም ዝዝከርዋ ላብ ዝኾነ ቦታ ከይድና ወሲድናዮም
ብካሊእ ግዜ ማሚ ከምዚ ጌርናኮ ከምዚ ከይድና ናብዚ ከይድና እዚ ትዝታ ኮይንዎም ኣብ ርእሶም ኣስፊሮምዎ ምስ ዓበዩ ክነግሩካ ይክእሉ ታሪክስ ይህልዮም። ኩሉ ግዜ ክቡራት ክዳን ወይ ጫማ ስለዝገዛእናሎም ወይ ምግብታት ፍሉይ ፍሉይ ስለዝገበርናሎም ኣይኮነይ ንሕጉሶም ህፃናት ዝፈትው ዝኾነ ታሪክ ኣብ ርእሶም ኣቅሚጥካሎም ትዝታ ኮይኑ ከዋግዕዎ ከለው መዘከርታ ክኾኖም ይክእል ማለት እዩ። ስለዚ ብዝተኻለና መጠን ኣብ ወፃኢ ዓዲ ኣለና ማለት እዩ። ዕድላት ስለለለው ከምዚኦም ዓይነታት ቦታ በቃ መስዋእትነት ከፊልና ምኻድ እዩ። ናይ ገዛ ስራሕ ግድፍ ተኣብሎ ሓደ መዓልቲ ንባዕልኻ ንደቅኻ ሰላም ተግንየሉ ቦታ እዩ። በዚ ኣጋጣሚ እዚ ኣይረሳዕክዎይ ሃፒ ማዘርስ ዴይ ንኩላትክን እኖታት ኣዶታት ንፉዓት ፅኑዓት ትዕግስተኛታት ሩሕሩሓት ኣዶታት ደቅኽን ተዕብያ ዘለኽን ኣብ ስደት ዘለኽን ብፍላይ ማለት እዩ ሓጋዚ ዘይብልካ ሰራሕተኛ ዘይብልካ ኩሉ ነገር ባዕልካ ትሰርሕ ትምህርቲ ቤት ተብፅሕ ኣብ ገዛ ባዕልካ ትሰርሕ ዕዳጋ ባዕልካ ትኸድ ኩሉ ነገር እንኳዕ ንእኖታት መዓልቲ ብሰላም ብጥዕና ኣብፅሐክን ለዓመት ኣለ ብሰላም ብጥዕና ያፅንሐና ዕድመ ጥዕና ሂቡ የፅንሐና ንደቅና ኣብ ቁም ነገር ያብፅሐልና እየ ክብል ይደሊ። በዚ ኣጋጣሚ ኣብ ዓዲ ዘለኹም ልብሙልእኽን ኣዶታት ዝኾንክን እንኳዕ ኣብፅሐክን ገና ንምውላድ ኣብ ልትዳለዋ ዘለኽን ንምምርዓው ኣብ ልትዳለዋ ዘለኽን ንኣኖታት ክብሪ ይዓድልኽን ልውልድ ልማዕረግ ያብፅሕኽን ክብል ይፈቱ በዚ ኣጋጣሚ ማለት እዩ። ኣብዚ ወደይ ብጣዕሚ እናረበሸኒ እዩ ሓቂፎዮ ዘለኹ ንዓእተይ ደስ ከኣትይ ድዩ ላብዛ ኪንደርባገን ክርክር እዩ ነይሩ። ኤኒዌይስ ኣጋ መወዳእታ ምስ ኣቦኡ ተረዳዲኦም ምስ እዩ እኒኦ። ኣነ ግን ኣብዚ ይጉብኒ ኣለኹ ማለት እዩ። በዚ ኣጋጣሚ እዚ ሰብስክራይብ ዘይገበርኩም ልትርኢ ዘለኹም ላይክ ኮሜንት ግበሩለይ ኣበረታትዑኒ። ከምዚ ዓይነት ቪድዮታት ኣብ ዝረኸብኩ ኣጋጣሚ እናቀረፅኩ ክክስት ስለዝክእል ብዝተከኣለኩም መጠን ዩቲዩበይ ሄርዳኤል ቲዩብ በዕብየለይ ሰብስክራይብ ግበሩለይ። ንስኻትኩም ትሕገዙ ከም ትኾኑ ተስፋ ይገብር። ዜን ሰብ ልለመዳ ዳክየ እንድየ ነታየን ሽመን ኣይፈልጠኒ እና ምንም እየ ዘይፈርሓ ናብ ጠቓአን ከይድካ በስመ አብ ዘለዎ ሰላም ክነግረኩም ኣይክእል። እዚ ከዱባ ድዩ እንታይ እዩ ተረእኽዎ ክፈልጥ ኣይከኣልኩ ግን ዱባ ነገር ይመስል ናይ ዱባ ዘርኢ ንስኻትኩም ንገሩኒ ኢኹም ኣብ ኮሜንት እሺ ተፈሊጥኩምዎ። ከምዚ ዓይነት ቦታታት ከይድኩምስ ኣበይ ትዝክሩ? ኣብ ትግራይ ኣነ ንኣብነት ኣብ ትግራይ ኣብ ዓብይ ዓዲ ማይሎሚ ዝበሃል ቦታ እኒአና ከምዚ ዓይነት ጌርና ተንሰርሖ ደስ ምበለኒ። ምክንያቱም ብተፈጥራዊ መልክዕ ዝገርም ቦታ ስለዝኾነ እሱ የዝክረኒ። ብፍላይ ሓያል ፀሓይ ክኾን ከሎ ናብኡ ከይድና ንውዕል ነርና ቆልዑትና ሃለና እና ንስኻትኩም ከ ኣብ እንታይ ዓዲ የዝክረኩም ፀሓፉለይ ኢኹም ኣብ ኮሜንት። ኣብዚ ኸ ዝገርም ዕምበባ እኒኦ በስመ አብ ኣነ ከምዚ ዓይነት ሪአ ኣይፈልጥ ንመጀመርያ ግዜ እዩና ብጣዕሚ የፈትዮ ብጣዕሞ ማለት እዩ። ኢንጆይ ኢኻ ትገብሮ በስመ አብ ከምዚ ዓይነት ብኣካል እኒአ ድዩ ይገርመኩም እዩ በስመ አብ ኣሜዚንግ ዝኾነ ቦታ በስመ አብ ዋው ተዓዲሎም እየ ኢለ ከምዚ ገይሮም ዝሰርሕዎ በስመ አብ። ስለዚ ከይድኩም ብፍላይ ከዚ ሓጋይ ይመፅእ ኣሎ
ሓያል ፀሓያ ክትኾን ናይ ጀርመን ብልተኻለና መንገዲ ኣብ ወፃኢና ኣለና ኣብዚ ከምዚ ዓይነት ተፈጥራዊ ቦታታት ደቅና ሒዝና ንውፃእ ቀዳሚ ሰንበቲ ካብ ሰኞ ክሳብ ዓርቢ እኳ ኣብ ኪንደርጋርተንና ኣብ ሹላ ኣብ ትምህርቲ ስለ ዝውዕሉ ምንም ፀገም ኣይህልዎን። ቀዳሚ ሰንበት ግን ኣብ ገዛ ተዓፊንካ ስለ ዝትውዕል ከምዚ ኩሉ ግዜ ሒዝናዮም ተንወፅእ ኢለ ይሓስብ። በዚ ኣጋጣሚ ካብኡ ጠሚና ስለ ዝነበረ ቅጫ እዚ ብኑቴላ ኣዚዝና ማለት እዩ ክንበልዕ ኢና። ብጣዕሚ ጥዑም ግን ኩሉ ግዜ ክትበልዖ የብልካን ብጣዕሚ ለርጉድ ንጥዕና ለፅቡቅ ስለ ዘይኮነ ሓልሓሊፉ ግን ፀገም ስለ ዘይብሉ ተበላዕካዮ ኢንጆይ ትገብረሉ። ካሊእ ግዜ ብካሊእ ቪድዮ ክንራኸብ ኢና። ሎማዓንቲ ግን ኣብዚ ይቀኒየለይ።